ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 28 መስከረም ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ምክትታልኩም ዝዕድም ማክዳ ሓጎሴ ብቐንዲ ነጥብታቱ እፍልም። ሚኒስተር ዑስማን ሳልሕ ኣብ መበል 76 ኣኼባ ሓፈሻዊ ባይቶ ሕቡራት ሃገራት ብማንዛ መደረ ኣስሚዑ። ኣብ ሽዕብ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕዛዝ ሓበራዊ ጻዕሪ ክሕየል ተሓቲቱ። ነበርቲ ንኡስ ዞባ ሎጎ ዓንሰባ ብዝናብ ዝተበላሸወ መስመራት መጓዓዝያ ይጽግኑ ኣለዉ። ሰሜን ኮርያ ፈተነ ዝተራቐቐ ኣጽዋር ከም ዘካየደት ተቓሊሑ። መንግስቲ ሩስያ ኔቶ ኣብ ዩክሬን የካይዶ ንዘሎ ወተሃደራዊ ምስፍሕፋሕ መልሰ ግብሪ ከም ዝወሃቦ ኣጠንቂቑ። ኣብ ደሴታት ካናሪ ዝተኸስተ ነትጒ እሳተ ጎመራ ዝፈጠሮ ዋሕዚ ላቫ ይቕጽል ከም ዘሎ ተሓቢሩ። ዝርዝር ዜና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ንፕረዚደንት ኢሳያስ ኣፈወርቂ ወኪሉ ኣብ መበል 76 ኣኼባ ሓፈሻዊ ባይቶ ሕቡራት ሃገራት ብማንዛ መደረ ኣስሚዑ። ሚኒስተር ዑስማን ዓለምና ብሰለስተ ከበድቲ ብድሆታት ማለት ለበዳ ኮሮና ቫይረስን ሳዕቤናቱን፣ ነውጺ ክሊማዊ ለውጢ ከምኡውን ሓደገኛ ኣህጉራዊ ምትህልላኽን ናዕብን ኣብ ነውጺ ስለ እትርከብ፣ ዘለናዮ ግዜ ወሳንን ብብዙሕ መዳያት ቅድሚ ሕጂ ተራእዩ ዘይፈልጥን ዘየላቡን ከም ዝኾነ ገሊጹ። እዚ ኣሻቓሊ ብድሆታት እዚ ንገለ መሰረታውያን ሓቅታት ከም ዘጉልሐ ዝጠቐሰ ሚኒስተር ዑስማን፣ ኣብ ገለ ቁጠባዊ ሞዴላት ንዘሎ ኣበርን ዘይብቑዕነትን ብምድማቕ፣ ኣብ ኣህጉራውን ዘቤታውን ምሕደራ ንዘሎ መዋቕራዊ ሕጽረታትን ጸገማትን ከም ዘቃልዐ ኣነጺሩ። ዝሑል ኲናት ድሕሪ ምዝዛሙ፣ ገለ ሰብ ፍሉይ ረብሓ ጉጅለታት ኣብ ሕቡራት መንግስታት ኣመሪካን ኤውሮጳን እንኮ ቁጠባዊ ዓለማዊ ስርዓተ ንምውሓስን ንምድልዳልን ዝንቡዕ ፖሊሲታት ክኽተሉ ከም እተራእዩ ዝገለጸ ሚኒስተር ዑስማን ሳልሕ፣ እዚ ነቲ ኣብ ዝተፈላለየ ከባቢታት ዓለምና ርጉእ ማሕበራውን ቁጠባውን ገስጋስን ብልጽግናን ንምርግጋጽ ዘገልግል ሃዋሁ ዝጻባእ ምዃኑ ኣብሪሁ። ብዓለም ደረጃ ምዕሩይ፣ ውዱድን ሕጊ ማእከል ኣብ ዝገበረን ኣህጉራዊ ስርዓት ዝተሰረተ ጥዑይ ናይ ምውድዳር ስትራተጅን ሓበራዊ ፍኖተ ዕቤትን ብልጽግናን ንምዕንቃጽን ንምዕጋትን ሕሱም ናይ ምዕማጽን ምኽርዳንን ፖሊሲታት ክስግደድ ከም ዝጸንሐን ከም ዘሎን ጠቒሱ ድማ፣ እዚ ኣብ መጻኢ ናይ ምትፍናንን ዘይምርግጋእን ሃዋሁ ጸገማትን ዘስዕብ ሓደገኛ ስለ ዝኾነ፣ ብዕቱብን ቅኑዕን ሕልና ኣብዚ ጉዳይ እዚ ምትኳር ናይ ኩላትና ግዴታን ሓላፍነትን እዩ ክብል ገሊጹ። ኣህጉራዊ መዓልቲ ቱሪዝም፣ ቱሪዝም ንኹሉንትናዊ ምዕባለ ኣብ ትሕቲ ዝብል ቴማ ኣብ ዞባታት ዓንሰባን ደቡባዊ ቀይሕ ባሕርን ተዘኪራ። ኣብ ከተማ ከረን ኣብ ዝተኻየደ ወነንቲ ወሃብቲ ኣገልግሎት ትካላት፣ ሓለፍቲ ሚኒስትሪ ቱሪዝም፣ ምምሕዳር ከተማ ከረንን ካልኦት ናይ ስራሕ መሻርኽትን ዝተሳተፍዎ መደብ፣ ማሕበር ወሃብቲ ኣገልግሎት ቱሪዝም ጨንፈር ዞባ ዓንሰባ ብልጫታቱን ድኽመታቱን ብምግምጋም ንዕቤት ቱሪዝም ንምስራሕ ዝሕግዙ ዘተ ተኻይዱ። ኣቦ ወንበር ጨንፈር ኣቶ ፍቕረየሱስ ብርሃነ ኣብ ዘስምዖ ቃል፣ ትካላት ወሃብቲ ኣገልግሎት ቱሪዝም ንዜጋታት ንዝፈጥርኦ ናይ ስራሕ ዕድል ጠቒሱ፣ ማሕበር ወሃብቲ ኣገልግሎት ምስ ምምሕዳር ዞባን መሓውራቱን ተወሃሂዱ ኣበርክትኡ ኣብ ሃገራዊ ልምዓት ንምዕዛዝ ክሰርሕ ምዃኑ ብምርግጋጽ፣ ንጥፈታት ዘይሕጋውያን ነጋዶ መግትኢ ክግበረሉ ጸዊዑ። ሓላፊ ጨንፈር መጽናዕትን ምክትታል ጸጋታት ቱሪዝምን ዞባ ዓንሰባ ኣቶ ፍስሃየ ሃብተ ብግድኡ፣ መንግስትን ህዝብን ኤርትራ ኪኖ ለበዳ ኮሮና ቫይረስን ብድሆታትን ብምምዕዳው፣ ኩልንትናዊ ዕቤት ዘተርንዑ ውጥናት ብምሕንጻጽ ይንቀሳቐሱ ከም ዘለዉ ገሊጹ። ወነንቲ ትካላት ወሃብቲ ኣገልግሎት ቱሪዝም ብግደኦም፣ ንዕቤት ጽላት ቱሪዝም ንዝካየድ ጻዕርታት ብምምጓስ፣ ንዝሓሸ ኣገልግሎት ጽገና ዘድልዮ ትሕተ ቅርጺ ትካላት ቆላሕታ ክወሃቦ፣ ዋጋታት ድማ ዕቱብ ምክትታልን ምቁጽጻርን ክግበረሉ ዝብልን ካልእ ርእይቶታትን ኣቕሪቦም። ኣብ መወዳእታ፣ ዋና ዳይሬክተር ክፍሊ ቱሪዝም ኣቶ ሳልም ዓሊ ሳልም፣ ማሕበር ወሃብቲ ኣገልግሎት ቱሪዝም ንሓበራዊ ረብሓ ንዘካይዶ ንጥፈታት ብሓፈሻ፣ ኣብ እዋን ኮሮና ቫይረስ ንዘርኣዮ ምትሕብባር ድማ ብፍላይ ብምምጓስ፣ ሕጽረታት ከከም ቀዳምነታቶም ክፍትሑ ምዃኖም ገሊጹ። ኣብ ከተማ ዓሰብ ኣብ ዝተኻየደ ተመሳሳሊ መደብ፣ ወኪል ሓላፊ ክፍሊ ቱሪዝም ኣብ ዞባ ደቡባዊ ቀይሕ ባሕሪ መንእሰይ ዓብደላ ሕዛም፣ ንፍሉይነትን ኣገዳስነትን ጽላት ቱሪዝም ብምጥቃስ፣ ኩሉንትናዊ ምዕባለ ዝሓትት ኣገዳሲ ቁጠባዊ ጽላት ምዃኑ ኣረዲኡ። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ዞባ ደቡባዊ ቀይሕ ባሕሪ ኣቶ ቢንያም ጣዕመ ድማ፣ ኣብቲ ዞባ ዝነጥፉ ትካላት ወሃብቲ ኣገልግሎት ስሉጥን ጽፉፍን ኣገልግሎት ንኽህባ ናይ ስልጠና መደባት ክሰርዓ ምዃኑ ኣፍሊጡ። ኣብ ንኡስ ዞባ ሽዕብ ኣብ ዓመተ ትምህርቲ 2019-2020 ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ትሑት ብምንባሩ ንምሕያሉ ኩሎም ኣካላት ውሁድ ጻዕሪ ከካይዱ ጻውዒት ቀሪቡ። ብ20 መስከረም ኣብ ዝተኻየደ ገምጋማዊ ኣኼባ፣ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ሙሳ ኣድም ኣብ ዘቕረቦ ጸብጻብ፣ ተሳታፍነትን ውጽኢትን ተምሃሮ ምስ ናይ ዝሓለፈ ዓመታት ክነጻጸር እንከሎ ከም ዝነከየ ጠቒሱ፣ ብፍላይ ድማ ተሳታፍነት ደቂ ኣንስትዮ ፍሉይ ቆላሕታ ከም ዘድልዮ ገሊጹ። ሰበኽ ሳግማዊ መነባብሮ፣ መርዓ ትሕቲ ዕድመ፣ ትሑት ተገዳስነት፣ ራሕቂ ቦታ፣ ከምኡውን ልኡም ምቁጽጻር ወለዲ ካብቶም ቀንዲ ጠንቅታት ምዃኖም ዘነጸረ መምህር ሙሳ፣ ንምእላዮም ኣብ ዝግበር ጻዕሪ ተራን ኣበርክቶን መላእ ሕብረተሰብ ክብ ክብል ጸዊዑ። ተሳታፍነትን ብቕዓትን ኣብቲ ዝድለ ደረጃ ንኽበጽሕ ቀጻሊ ጎስጓሳትን ኣስተምህሮታትን ክካየድ ከም ዘድሊ ዝሓበረ ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም፣ መምሃራንን ብሓፈሻ ወለድን ኣመሓደርቲ ከባብን ከኣ ብፍላይ መሪሕ ተራ ክጻወቱ ኣተሓሳሲቡ። ተሳተፍቲ ኣብ ዝሃብዎ ርእይቶ፣ ጠንቅቲ እናነከየ ዝመጽእ ዘሎ ተሳትፎን ውጽኢትን ብኣጋ ተለልዩ ንኽፍወስ ብዕቱብ ክስርሓሉ ብምዝኽኻር፣ ኣብቲ ዝካየድ ጻዕሪ ኣበርክቶ ነፍሲ ወከፍ ዜጋ ክዓዝዝ ተላብዮም። ኣብ ንኡስ ዞባ ሽዕብ ካብ መባእታ ክሳብ ካልኣይ ደረጃ ዘምህራ 23 ኣብያተ ትምህርቲ ኣለዋ። ነበርቲ 13 ምምሕዳራት ከባቢ ንኡስ ዞባ ሎጎ ዓንሰባ ብዝናብ ተባላሽዩ ንተሽከርከርቲ ከጸግም ዝጸንሐ መስመራት መጓዓዝያ ብማእቶት ይጽግኑ ኣለዉ። እቲ ብምምሕዳር ንኡስ ዞባ ዝተወደበ ወፈራታት ኣብ ሰለስተ ዓበይቲ መስመራት ማለት መስመር ኣስመራ ሊባን ዴዳ፣ መስመር ኣስመራ መቐርካ መለዛናይ፣ ከምኡውን መስመር ደቂ ሸሓይ ኣድንኣምን ደርሰናይ እዩ ዝካየድ ዘሎ። ኣብ ምምሕዳር እቲ ንኡስ ዞባ ሓላፊ ምክትታል ምምሕዳራት ከባቢ ፕሮጀክትታትን ኣቶ እያሱ ሃይለ፣ ብፍላይ መስመር ደቂ ሸሓይ ዓድንኣምን ቀጻሊ ስለ ዝበላሾ ዓመት መጸ ብድሆ ከም ዝኾኖም ገሊጹ። ነበርቲ ኣብ ዝሃብዎ ርእይቶ፣ ብፍግረ መሬት ተባሕጒጉ ንመጓዓዝያ ኣጸጋሚ ኮይኑ ዘሎ መስመራት ንምጽጋን ብምሉእ ዓቕሞም ይነጥፉ ከም ዘለዉ ብምጥቃስ፣ ደገፍ ማሽነሪ ከም ዘድልዮም ሓቢሮም። ብዘይካዚ፣ ምምሕዳር ዞባ ጋሽ ባርካ ኣብ ዝወደቦ ወፍሪ ሓምላይ ልምዓት፣ ህዝብን ኣባላት ቤት ጽሕፈት ምምሕዳር እቲ ንኡስ ዞባን ውጽኢታዊ ስራሕ ከም ዝዓመሙ ሓበሬታ ቤት ጽሕፈት ምምሕዳር እቲ ንኡስ ዞባ የነጽር። 13 ምምሕዳራት ከባብን 22 ዓድታትን እትጥርንፍ ንኡስ ዞባ ሎጎ ዓንሰባ ኣስታት 40,000 ህዝቢ ኣለዋ። ኣብ ዞባ ማእከል ብሞያ ዝሰልጠኑ 235 መንእሰያት ንኡስ ዞባ ኣባሻውል ብ25 መስከረም ተመሪቖም። እቲ ብሃማመተኤ ተወዲቡ ንኣስታት ክልተ ኣዋርሕ ዝቐጸለ ስልጠና፣ ዓውድታት ቀዳማይ ረድኤት፣ ምትካል ናውቲ ጸሓያዊ ጸዓትን ካልእን የጠቓልል። ካብ ሰልጠንቲ እተን 96 ደቂ ኣንስትዮ ምዃነን ዝሓበረ ቤት ጽሕፈት ሃማመተኤ ኣብቲ ንኡስ ዞባ፣ ኣብ መጻኢ ምስ ናይ ስራሕ መሻርኽቲ ብምውህሃድ ብዝሰፍሐን ዝሓሸን ኣገባብ ንምቕጻሉ መደብ ከም ዘሎ ኣብሪሁ። ሓላፊ ሃማመተኤ ዞባ ማእከል ኣቶ ሳምሶም ክፍለ ኣብ ዘስምዖ ቃል፣ ሰልጠንቲ ንዝቐሰምዎ ሞያዊ ስልጠና ብግብራዊ ስራሕ እናማዕበሉ፣ ተውህቦኦምን ዝንባሌኦምን ኣለልዮም ንዝለዓለ ብቕዓት ክሰርሑ ተላብዮም። ክቡራት ተኸታተልቲ፣ ድሕሪ ዝሓጸር መሰጋገሪት ኣህጉራዊ ዜናታት ሒዝና ክንምለስ። ኣብ ዜናታት ወጻኢ፣ ሰሜን ኮርያ ሎሚ 28 መስከረም እንታይ ምዃኑ ብንጹር ናይ ዘይተገልጸ ዝተራቐቐ ኣጽዋር ፈተነ ከም ዘካየደት ማዕከናት ዜና ኣቃሊሐን። እዚ ሰሜን ኮርያ ናብ ምብራቓዊ ማያዊ ግዝኣታ ዘካየደቶ ፈተነ ኣብ ውሽጢ ክልተ ሰሙን መበል ካልኣይ ፈተነ ምዃኑ ተሓቢሩ። ኣፈኛ ሚኒስትሪ ምክልኻል ደቡብ ኮርያ ነቲ ተኻይዱ ዝተባህለ ፈተነ ብምኹናን፣ ምስ ኣሜሪካ ብምትሕብባር ንምንጻሩን ዕላምኡ ንምፍላጥን ኣድላዪ መርመራታት ከም ዘካየደ ኣረዲኡ። ቀዳማይ ሚኒስተር ጃፓን ዮሺሂድ ሱጋ ብወገኑ፣ እቲ ሰሜን ኮርያ ዘካየደቶ ፈተነ ናይ ባሊስቲካዊ ሚሳይል ክኸውን ዘሎ ተኽእሎ ልዑል ምዃኑ ብምጥቃስ ክኹንኖ እንከሎ፣ ንዝኾነ ካብ ሰሜን ኮርያ ክመጽእ ዝኽእል ተጻብኦ ንምምካት ኣሃዱታት ጸጥታ ሃገሩ ካብ ዝኾነ እዋን ንላዕሊ ድልውነቶም ከዕብዩ ጸዊዑ። እዚ ፈተነታት እዚ ነቲ ኣብ መንጎ ክልቲኤን ኮርያታት ኣብ ዝሓለፈ ወርሒ ነሓሰ ዝተበጽሐ ስምምዕን ዲፕሎማስያዊ ገስጋስን ብኣሉታ ከይጸልዎ ከም ዝሰግእ እቶም ተንተንቲ ይሕብሩ። ሰሜን ኮርያ ዝሓለፈ ሰሙን ኣብ ዘውጽኦቶ መግለጺ፣ ደቡብ ኮርያን ኣሜሪካን ኣንጻራ ዝኽተልኦ ተጻባኢ ፖሊሲታት ምስ ዘቋርጻ፣ ናይ ዘተ ጠረጴዛ ክትምለስ ድልውቲ ከም ዝኾነት ምሕባራ ይዝከር። መንግስቲ ሩስያ፣ ኪዳን ሰሜን ኣትላንቲክ ኔቶ ኣብ ዩክሬን ንዝገብሮ ዘሎ ወተሃደራዊ ምስፍሕፋሕ ንጸጥታ ሃገሩ ስግኣት ምዃኑ ብምጥቃስ፣ ምስ ቤላሩስ ብምትሕብባር ጸጥትኡ ንምውሓስ ኣድላዪ ስጉምቲ ከም ዝወስድ ትማሊ 27 መስከረም ኣብ ዘውጽኦ መግለጺ ኣጠንቂቑ። መንግስቲ ሩስያ ነዚ መግለጺ እዚ ዝህብ ዘሎ፣ ነቲ ኣሜሪካ ምስ ዩክሬን ተካይዶ ዘላን ክሳብ መጀመርታ ዝመጽእ ወርሒ ጥቅምቲ ዝቕጽልን ሓበራዊ ወተሃደራዊ ልምምድ ብምቅዋም እዩ። ኣፈኛ መንግስቲ ሩስያ፣ ኔቶ ብሓፈሻ ኣሜሪካ ድማ ብፍላይ ብምስምስ ወተሃደራዊ ልምምድ ኣብ ዩክሬን ወተሃደራዊ መዓስከራት ትድኩን ከም ዘላ ብምኽሳስ፣ ቀይሕ መስመር ከም ዝሰገረት ኣረዲኡ። ፕረዚደንት ቤላሩስ ኣሌክሳንደር ሉካሸንኮ ብወገኑ ኣብ ዝሃቦ መግለጺ፣ ነቲ ኣብ ዩክሬን ዝካየድ ዘሎ ወተሃደራዊ ልምምድ ምስ ሩስያ ብምትሕብባር መልሰ ግብሪ ከም ዝወሃቦ ኣጠንቂቑ። ፕረዚደንት ሉካሸንኮ ኣብ መግለጺኡ፣ ምስ ፕረዚደንት ፑቲን ኣብ ዘካየድዎ ዝርርብ፣ ነቲ ኣብ ዩክሬን ዝግበር ዘሎ ምስፍሕፋሕ ኔቶ ቅልጡፍ መልሰ ግብሪ ምስ ዘይወሃቦ፣ ኣብ መጻኢ ኣብ ዶባት ክልቲኤን ሃገራት ብቐሊል ክፍታሕ ዘይክእል ጸገም ክኽሰት ከም ዝኽእል እዩ ኣሚቱ። በዚ ድማ ምትፍናን ሩስያን ሃገራት ምዕራብን ብሓፈሻ፣ ሩስያን ዩክሬንን ድማ ብፍላይ ተኣፋፊ ኣንፈት ከይሕዝ ከም ዘስግእ ተንተንቲ ህሉው ኩነታት ይሕብሩ ኣለዉ። ኪዳን ሰሜን ኣትላንቲክ ኔቶን ኣባሉ ዝኾነት ኣሜሪካን ንሩስያ ምስ ዝዳወባ መሻርኽቲ እትብለን ሃገራት ባልቲክን ባልካንን ተኸታታሊ ወተሃደራዊ ልምምድ ከካይዱን ጸጥታዊ ስምምዓት ክኽትሙን ምጽንሖም ጸብጻባት ይሕብሩ። መንግስቲ ኮሶቮ ናብ ሃገሩ ዝኣትዋ ናይ ውልቂ መካይን ዜጋታት ሰርቢያ ፍሉይ ፈቓድ ክረኽባ ድሕሪ ዘውጽኦ ሕጊ፣ ኣብ ሰሜናዊ ወሰናስን ኮሶቮ ተደኪኑ ኣብ ልዕሊ ዝርከብ ኣብያተ ጽሕፈት ሚኒስትሪ ውሽጣዊ ጉዳያት ክልተ መጥቃዕትታት ከም እተፈጸመ ተቓሊሑ። እቲ ቀዳማይ መጥቃዕቲ ኣብ ልዕሊ ቤት መዝገብ ዋንነት ተሽከርከርቲ ባርዕ ብምውላዕ ዝተፈጸመ ክኸውን እንከሎ፣ እቲ ካልኣይ መጥቃዕቲ ድማ ኣብ ልዕሊ ቤት መዝገብ ብሕታዊ ዋኒን ቦምባ ብምድርባይ ከም እተፈጸመ ተገሊጹ። ብዘይካዚ፣ ኣብ ሰሜናዊ ኮሶቮ ዝነብሩ ሰርቢያውያን መበቆል ዘለዎም ንክልተ ቀንዲ መስመራት መጓዓዝያ ምድሪ ብምዕጻው፣ ካብን ናብን እተን ሃገራት ንዝግበር ምንቅስቓስ ተሽከርከርቲ ከም ዝኸልከሉ ተሓቢሩ። ኣፈኛ ጸሓፊ ጉዳያት ወጻኢ ኤውሮጳዊ ሕብረት ኣብ ዝሃቦ መግለጺ፣ ኩሎም ወገናት ነቲ ተፈጢሩ ዘሎ ምትፍናን ንምህዳእ ክሰርሑ ብምጽዋዕ፣ ተፈጢሩ ዘሎ ምትፍናን ንምእላይ ኣብ ዝመጽእ መዓልታት ወከልቲ ክልቲኤን ሃገራት ዝርርብ ከካይዱ ምዃኖም ኣፍሊጡ ኣሎ። ብመሰረት መንግስቲ ኮሶቮ ዝወሰዶ ስጉምቲ፣ ካብ ሰርቢያ ናብ ሃገሩ ዝኣትዋ መካይን ን60 መዓልታት ዘገልግል ፍሉይ ሰሌዳ ቁጽሪ ክገብራ ክግደዳ እየን። እንተኾነ ግን፣ መንግስቲ ኮሶቮ እቲ ዝወስዶ ስጉምቲ ነቲ መንግስቲ ሰርቢያ ኣብ 2018 ዝኣተዎ ተመሳሳሊ ሕጊ ዝመጣጠን ምዃኑ እዩ ኣፍሊጡ ዘሎ። እዚ ሓድሽ ምትፍናን ንጸጥታውን ቁጠባውን ገስጋስ ናይቲ ዞባ ብኣሉታ ክጸልዎ ከም ዝኽእል ኣፈኛ ጸሓፊ ጉዳያት ወጻኢ ኤውሮጳዊ ሕብረት ስግኣቱ ገሊጹ ኣሎ። ኮሶቮን ሰርቢያን ዘለዎም ፍልልይ ብዲፕሎማስያዊ ምብህሃል ንምፍታሕ ካብ 2013 ዝርርብ ከካይዳ ምጽንሐን እኳ ይግለጽ እንተኾነ፣ ፋይዳ ከም ዘይተረኸቦ እዩ ዝሕበር። ኣብ ደሴታት ካናሪ ናይ ስጳኛ ተኸሲቱ ዘሎ ነትጒ እሳተ ጎመራ ዝፈጠሮ ዋሕዚ ዝመኸኸ ኣኻውሕ ማለት ላቫ ንገለ መዓልታት ሃዲኡ ክመስል ድሕሪ ምጽናሕ፣ ካብ 26 መስከረም ዳግማይ ክውሕዝ ከም ዝጀመረ ተሓቢሩ። ኣብቲ ዕለት እቲ እሳተ ጎመራዊ እምባ ብርቱዕ ዒግታ ትኪ ክተፍእ እንከሎ፣ ንኡስ ምንቅስቓሳት እውን ከም እተኸስተ ሰብ መዚ ሲቪላዊ ድሕነት ስጳኛ ኣረዲኦም። እዚ ዳግማይ ዝተበገሰ ነትጉን ዋሕዚ ላቫን ብዝፈጠሮ ስግኣት፣ ካብን ናብን እተን ደሴታት ዝካየድ በረራታት ክቋረጽ ተገዲዱ ከም ዝወዓለ እውን ተገሊጹ። በቲ ካብ 19 መስከረም ኣትሒዙ ኣብዘን ኣብ ሰሜናዊ ጫፋት ኣህጉር ኣፍሪቃ ዝርከባ ደሴታት ተኸሲቱ ዘሎ ነትጒ እሳተ ጎመራ ብውሕዱ 500 መንበሪ ኣባይትን ሰፊሕ ሕርሻታትን ከም ዝዓነወዮም ጸብጻባት ዝጠቕሱ። ልዕሊ 15 ሚእታዊት ካብ ሕርሻ ባናናተን ደሴታት ብምዕናዉ ኣብቲ ጽላት ዝተዋፈሩ ኣሽሓት ነበርቲ ብኣሉታ ክጽለዉ ከም ዝኽእሉ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ኣብ ዝሓለፈ ሳልስቲ ኣብ ቪየትናም ሓደጋ ምህማም መሬት ዘስዓበ ህቦብላዊ ማዕበል ዲያንሙ ትማሊ 27 መስከረም ኣብ ማእከላይ ክፋል እታ ሃገር ዕልቕልቕ ከም ዘስዓበ ተቓሊሑ። በቲ ሓደጋታት ሰፊሕ ከባቢታት ከም ዘዕለቕለቐ ዝሕብሩ ሰበ ስልጣን ሲቪላዊ ድሕነት እታ ሃገር ልዕሊ 1000 ሄክታር ኣካል ከም እተደምሰሰ ገሊጾም። በቲ ዕልቕልቕ ሓያሎ ተኸርዲኖም ከም ዘለዉ ዝሓበርቶም ሰብ መዚ ነቶም ግዳያት ናይ መግብን ካልእ መሰረታዊ ጠለባትን ቀረብ ንምውሓስ ጻዕርታት ይካየድ ከም ዘሎ ረዲኦም። ብ24 መስከረም እቲ ህቦብላዊ ማዕበል ኣብ ወሰናስን ቪየትናም ኣብ ዝበጽሐሉ ልዕሊ 600 ኣባይቲ ከም ዘዕነወ ጸብጻባት ይሕብሩ። እዚ ከምዚ ኢሉ እንከሎ ብ26 መስከረም ብርቱዕ ንፋስን ዝናብን ተሰኒዩ ኣብ ምብራቓዊ ወሰናስን ህንዲ ዝበጽሐ ህቦብላዊ ማዕበል ጉላብ ብዝፈጠሮ ስግኣት ኣብ ሰለስተ ክፍላተ ሃገር ህንዲ ዓሰርተታት ኣሽሓት ህዝቢ ኣመዛቢሉ። እዚ ብብርቱዕ ዝናብ ዝተሰነየ ህቦብላዊ ማዕበል ኣብቲ ቅድሚ ኣርባዕተ ኣዋርሕ ተመሳሳሊ ባህርያዊ ሓደጋ ተኸሲትሉ ዝነበረን ገና ስምብራቱ ዘይሓወየን ወሰናስን ወሽመጥ ቤንጋል እዩ ኣጋጢሙ ዘሎ። ኣብ ዝሓለፈ ወርሒ ጉንበት ኣብ ወሽመጥ ቤንጋል ብዝተኸስተ ተመሳሳሊ ሓደጋ ብውሕዱ 20 ሰባት ከም ዝሞቱን ናይ ልዕሊ 2 ቢልዮን ዶላር ቁጠባዊ ክሳራ ኣውሪዱን ከም ዘሎ ጸብጻባት ይዝክሩ። ክቡራትን ክቡራን ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናድኦና ንምዝዛም ቀንዲ ነጥብታት ክንደግም። ሚኒስተር ዑስማን ሳልሕ ኣብ መበል 76 ኣኼባ ሓፈሻዊ ባይቶ ሕቡራት ሃገራት ብማንዛ መደረ ኣስሚዖም። ኣብ ሽዕብ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕዛዝ ሓበራዊ ጻዕሪ ክሕየል ተሓቲቱ። ነበርቲ ንኡስ ዞባ ሎጎ ዓንሰባ ብዝናብ ዝተበላሸወ መስመራት መጓዓዝያ ይጽግኑ ኣለዉ። ሰሜን ኮርያ ፈተነ ዝተራቐቐ ኣጽዋር ከም ዘካየደት ተቓሊሑ። መንግስቲ ሩስያ ኔቶ ኣብ ዩክሬን የካይዶ ንዘሎ ወተሃደራዊ ምስፍሕፋሕ መልሰ ግብሪ ከም ዝወሃቦ ኣጠንቂቑ። ኣብ ደሴታት ካናሪ ዝተኸስተ ነትጒ እሳተ ጎመራ ዝፈጠሮ ዋሕዚ ላቫ ይቕጽል ከም ዘሎ ተሓቢሩ። ንሎሚ ሰሙስ 28 መስከረም ፍርቂ መዓልትን ፈረቓን ዝተዳለወ ዜና ኣብዚ ዛዘም። ብወገንና ብሩኽ መዓልቲ። ሰላም፣ ከመይ ትውዕሉ ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ዓመታዊ ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ዝካየድ ዙር ዞባ ማእከል ሰንበት 26 መስከረም ኣብ ማይ ድምነት ከባቢ ቤት ገርግሽ ንኻልኣይ ግዜኡ ብውዕውዕ መንፈስ ተኻይዱ። ተቐዳደምቲ ቀዳማይ ዲቪዥን 100 ኪሎ ሜትር ንምሽፋን ኣብ መስርዖም ተረኺቦም ኣብ ውሽጢ ክልተ ሰሙን ብድንገት ካብ መንጎኦም ብሞት ንዝተፈልዩ ክልተ ብጾቶም ኣሰልጣኒ ጋንታ ደንደን ዝነበረ ኣቶ ሰመረ በረኸትን ናይ ውልቂ ተቐዳዳማይ ቀዳማይ ዲቪዥን ስምኦን ታደሰን ናይ ሓደ ደቂቕ ናይ ሕልና ጸሎት ብምግባር እዮም ውድድሮም ጀሚሮም። እዚ ውድድር ብዙሕ መጥቃዕትታትን ናይ ምምላቕ ፈተነታትን ተኻይዱሉ እዩ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ተቐዳዳማይ ክለብ ኣስፔኮ ሳምሶም ሃብተ ንውድድሩ ብ2 ሰዓትን 13 ደቂቕን 4 ካልኢትን ብዝኾነ ግዜ ብምዝዛም ቀዳማይ ኮይኑ ክዕወት እንከሎ፣ ንዕኡ ስዒቦም ድማ ናሆም መንገሻ፣ ሚካኤል ሃብቶም ጎሚስታ፣ ክልቲኦም ካብ ጋንታ ሰምበል፣ ናሆም መኮንን ጋንታ ኤሪተል፣ መሓሪ ተወልደ ሰምበል፣ ኣማኑኤል መሓርን ሳሙኤል ምስግናን ክልቲኦም ካብ ኤሪተል፣ ኣማኑኤል ገብረ እግዚኣብሔር ካብ ትሬክ ሴጋፍሬዶ፣ ኣኽሊሉ ገብረህይወት ካብ ሰምበል ካብ ካልኣይ ክሳብ 10ይ ንዘሎ ደረጃ ተዓዊቶምሉ። ተቐዳደምቲ ደቂ ኣንስትዮ ኣብ ዘካየዶ ናይ 70 ኪሎ ሜትር ናይ ግዜን ናይ ነጥብን ውድድር እየን ኣካይደን። ክልተ ኢንተርሚድየት ኣብ መንጎ ቅጽበታዊ ውድድር ከኣ ተሰሪዑለን። በዚ መሰረት ተቐዳደምቲ ኣብ ዘካየድኦ ውድድር ዝስዕብ ውጽኢት ተመዝጊቡ ኣሎ። ተቐዳዳሚት ቅሳነት ወልደሚካኤል ካብ ሰራየር ሳዋ ንውድድራ ብ1 ሰዓትን 54 ደቂቕን 9 ካልኢትን ብዝኾነ ግዜ ክትዕወተሉ እንከላ፣ ቤትኤል ፍጹም ብርሃን ካብ ጋላ ነፍሒ፣ ብርኽቲ ፍስሃየ፣ ሚለና ያፌት ካብ ጋንታ ዓራግ፣ ዮርዳኖስ ርእሶምን ዳናይት ፍጹምን ክልቲኤን ካብ ጋንታ ደንደን ቀዳሞት ሽዱሽተ ዕዉታት ኮይነን ንውድድረን ፈጺመን። ጁኒየር ተቐዳደምቲ ካልኣይ ዲቪዥን ኣብ ዘካየዶ ናይ 70 ኪሎ ሜተር ውድድር ተቐዳዳማይ ዮኤል ሃብተኣብ ኤሪተል ንውድድሩ 44.5 ኪሎ ሜተር ኣብ ሰዓት እናረገጸ ቀዳማይ ኮይኑ ክዕወተሉ እንከሎ፣ ናትናኤል ኣማኑኤል ደቡብ፣ ኤቨን ጎይትኦም ብውልቂ፣ ዮናስ ተኪ ኣስፔኮ፣ ናሆም ዘመንፈስ ብውልቂ፣ መዋእል ግርማይ ኣስፔኮ ብምዃን ቀዳሞት ሽዱሽተ ዕዉታት ኮይኖም። ተቐዳደምቲ ሳልሳይ ዲቪዥን ኣብ ዘካየድዎ ናይ 60 ኪሎ ሜተር ውድድር ድማ ዝስዕብ ውጽኢት ተመዝጊቡ ኣሎ። ቀዳማይ ሰይ ዘካርያስ ካብ ጋንታ ጽንዓት ንውድድሩ ብ1 ሰዓትን 25 ደቂቕን 32 ካልኢትን ኣብ ሰዓት ድማ 42 ኪሎ ሜተር እናረገጸ ዝተዓወተሉ ክኸውን፣ ሰዓረ ሰመረ ካብ ጎዳይፍ፣ ዓወት ክብሮም ብውልቂ፣ ፋሲል ተስፋልደት ጽንዓት፣ ሚልክያስ ማእከለ ንስሪ፣ መትከል ገብረንጉስ ጋንታ ጎዳይፍ ብምዃን ካብ ካልኣይ ክሳብ ሻድሻይ ንዘሎ ደረጃታት ሒዞም ንውድድሮም ፈጺሞም። ናብ ካልእ ዜና ምስ ንሰግር፣ ኣብ ከተማ ኣስመራ ብስልጠና ሚኒ ባስኬትቦል ንሰለስተ ኣዋርሕ ክስልጥኑ ዝጸንሑ ሰልጠንቲ ዝሓለፈ ሰንበት ኣብ ሜዳ ፖቾፊልያ ተመሪቖም። እዚ ክወሃብ ዝወርሐ ስልጠናታት ብኣሰልጠንቲ ኣድሓኖም ሰለሞንን በረኸት ኪዳነ ሲምባን ዝተዋህበ ኮይኑ፣ ወለድን ገዳይም ተጻወትን ኣብ ዝተረኽብሉ ውዕዉዕ ናይ መመረቕታ ስነ ስርዓት ተኻይዱ። ሰልጠንቲ ኣብቲ ዝቐሰሞ ሰለስተ ኣዋርሕ ንመባእታዊ ሕጋጋት ጸወታ ኩዕሶ ሰኪዔትን ኣገባብ ኣጸዋውትኡን ካልእን ዘጠቓለለ ሰፊሕ ትምህርቲ ከም ዝቐሰሙ እዩ ኣብቲ ኣጋጣሚ በሪሁ። ሰልጠንቲ ነቲ ዝቐሰምዎ ትምህርቲ ንዕዱማትን ወለድን ገዳይም ተጻወትን ብምርኢት ኣቕሪቦም እዮም። ኣብ መዛዘሚ ከኣ እዞም ሰልጠንቲ ዝተዳለወሎም ምስክር ወረቐትን መዳልያን ክቕበሉ እንከለዉ፣ ኣብቲ ስነ ስርዓት ከኣ ኣብነታውያን ወለዲ ተባሂሎም ዝተለለዩ ፍሉይ ዝኾነ መተባብዒ ካብ ዝተፈላለዩ ሓለፍትን ገዳይም ተጻወትቲ ስፖርትን ከም ዝተቐበሉ ካብ ህዝባዊ ርክባት ፌደሬሽን ኩዕሶ ሰኪዔት ዞባ ማእከል ዝበጽሓና ሓበሬታ ኣፍሊጡ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።